ካብ ለይቲ ሰዓት 6 እስካብ ሰዓት 10 ዘሎ ግዜ ኣብ መንጎ ስጋውን መንፈሳውን ዓለም ዘሎ ጋግ ዝጸበሉ መናፍስቲ ሓይልታት እኹል ናብዚ ዓለም ንምእታው ዝጥዕም ኩነታት ዝረኽብሉ ጠንቆልቲ መተተኛታትን ስራሕቲ ጠንቆላ ዝሰርሕሉ ሰዓት እዩ። ብዙሓት ሰባት ብፍላጥ ይኹን ብዘይፍላጥ ካብ ገዛና ወፃኢ ኣብዚ ሰዓት እዚ እንርስዖም ወይን እንሕድሮም ገለ ነገራት ንመንፈሳዊ መጥቃዕቲ ንመተት ንድግምትን ንምቅላዕ ሕማቕ ዕድል ሕማቕ ከምኡውን ድኽነት ከም ዘምፁልና ኣይንፈልጥን። ኣብዚ ቪድዮ እዚ ቅድሚ ምድቃስና ናብ ገዛኻ ክተእትዎም ዘለካ ብፍጹም ኣብ ደገ ክሓድሩ ዘይብሎም ናትካ መንፈሳዊ ኢነርጂ ኣሰር ረሃፅን ወዝን ዝሓዙ ንመንፈሳዊ መጥቃዕቲ ንመተትን ድግምትን ዘቃልዑ 6 ነገራት ክዝርዝርየ ተኸታተሉኒ። ቀዳማይ ክዳን ኣብ ደገ ምሕዳር። ብዙሓት ሰባት ክዳን ድሕሪ ምሕፃቦም ምእንቲ ክነቕፀሎም ኣብ ደገ ሰቒሎም የሕድርዎ እዮም። እዚ ምንም ፀገም ዘለዎ ኣይመስለናን፣ ግን ከም እንነብረሉ ኩነታት ከም ከባቢና ዝርአ እዩ። ንበይኑ ቁፅሪ ካምፓውንድ ዘለዎ ገዛ እንትነብር እንተኮይንኻ ብዙሕ ዘየስግእ ይኽእል እዩ። ግን መብዛሕቲእና ብሓባር ኣብ እንረብረሉ ሰፈር ጉርብትና ስለ እንነብር ኣጸጋሚ እዩ። ብተመሳሳሊ ክዳን ኣብ ደገ ክሓድር ከሎ ብፍላይ ናይ ውሽጢ ክዳውንቲ ካኒተራ፣ ፓካውንት፣ ቆቢዕ፣ ካልሲ ብፍላይ ድማ ናይ ቆልዑ ክዳን ሓደገኛ እዩ። ፀሓይ ክዓርብ ከላ ወይ ክትድቅስ ክትሓስብ ከለኻ ክዳንኻ ክተእቱ ግድን እዩ። እንተዘይኮይኑ ንመናፍስቲ መጥቃዕቲ መተትን የቃልዕ። ምሸት ዝንቀሳቐሱ መናፍስቲ ክኾኑ ይኽእሉ ወይ ድማ መተት ክገብረልካ ዝሓሰበ ሰብ ክዳንኻ እንተረኺቡ ንዓኻ ንምጥቃዕ ቀሊል ይኾነሎም። ዕድልካ ክውሰድ ከይትመሓየሽ ተሰቢርካ ድኽነትካ ምርኣይ ሓጎሶም ዝኾኑ ሰባት ስለ ዘለዉ መንገዲ ኣይትኽፈተሎም። ካልኣይ መጥረጊ ሕማቕ መንፈስ ብምስሓብ ብምጥራግ ይፍለጥ እዩ። መጥረጊ ካብቲ ዝተሰርሐሉ ዕላማ ክርአ ከሎ ረትሓት ዝእክብ ክኸውን ከሎ ብዓይኒ ኤነርጂ ክርአ ከሎ ድማ ናይ ገዛእ ሓይሊ ኣብ ገዛእ ዝተኸማቸየ ሕማቕ መንፈስ ፀሪጉ ገዛ ዘፅሪ ተምሳሌት እዩ። መናፍስቲ ወይ ናይ ኔጌቲቭ ኤነርጂ ብፀልማት ሓይሎም ይሕሊ እዩ። ስለዚ እቲ ገዛ ዝተጠረየሉ መጥረጊ ማለት ናይቲ ገዛ ጽቡቕ ኤነርጂ በረኸትን ዝሓዘ እዩ። ስለዚ ኣብ ደገ ክሓድር ከሎ ዝዘውሩ መናፍስቲ ወይ መተተኛታት ነዚ መጥረጊ እንተረኺቦሞ ዕድልካ፣ ትንፋስካ፣ ገንዘብኻን ጥዕናኻን ብምእካብ ይጥቀምሉ እዮም። ጠንቆልቲ እውን ብመጥረጊ እናበረሩ ናይ ሰብ ሃብትን ዕድልን ይሰልቡ እዮም ዝበሃል። ሳልሳይ ጫማ። ዝኾነ እንለብሶ ነገር ኢነርጂ ናይ ምሽካም ሓይሊ ኣለዎ። ካብዚ ውሽጢ ግን ጫማ ልዑል እዩ። ጫማ ብዓይኒ ኢነርጂ ናይ ምንቅስቓስ ጉዕዞ፣ ለውጢ፣ መንፈሳዊ ኢነርጂ ተምሳሌት እዩ። መብዛሕቲና ካብ ገዛ ወፃኢ ጫማታትና ኣብ ኣፍ ደገ ንሕድር ኢና። መናፍስቲ ወይ ሕማቕ ዝሰርሑ ዝሓሰቡ ጸላእትኻ ጫማኻ ኣብ ኣፍ ደገ እንተረኺቦሞ ናትኻ ወዝን ኣሰርን ኢነርጂ ረኺቦም ማለት እዩ። እዞም ሰባት ዝሓሰብዎ ንምግባር ዕድልካ ንምስባርን ህይወትካ ንምብልሻውን ቀሊል መንገዲ ይኸፍተሎም። ጫማኻ ኣብ ኣፍ ደገ ምሕዳር ብለይቲ ዝካየዱ ሕማቕ ኢነርጂ መጥቃዕቲ መናፍስቲ ሒዙ ስለ ዝተርፍ ብፅባሒቱ እቲ ጫማ መዲስካ ክተሰልጦ ከለኻ ንሕማቕ ኢነርጂ ትቃላዕ። እዚ ድማ ኣብ ናብራኻ ገንዘብኻን ጥዕናኻን ፀገም የምፅእ። ጫማኻ ብፍጹም ወፅ ኣብ ደገ ክሓድር የብሉ። ብኣጋጣሚ ደገ ሓዲሩ እንተኮይኑ ኣብ ገዛ ቅድሚ ምእታውካ ጨው ኣብ ውሽጢ እቲ ጫማ ብምእታው ወይ ድማ ጸሊኻ ባሪክካን ክትጥቀመሉ ይግባእ። ራብዓይ መደቀሲ ኣቑሑት። ኣንሶላ፣ መተርኣስ፣ ፍርናሽ፣ ኣንሰላ ወይ ዓራት እውን እንተኾነ ካብ ገዛ ወፃኢ ምሕዳር ሓደገኛ እዩ። እዞም ኣቑሑት ምስ ሰውነትና ብዝለዓለ ደረጃ ዝተኣሳሰሩ ኢነርጂና ረሃፅና ሒዞም ዝተርፉ ስለ ዝኾኑ ፀሓይ ድሕሪ ምዕራባ ኣብ ደገ ምጽናሕ ንእኩይ መንፈስ የቃልዖም። ምስ መሸየ ኣብ ደገ ጸኒሑ ናብ ገዛ ክኣቱ ከለዉ ሕማቕ ኢነርጂ ብምእካብ ቅልውላው፣ ጭንቀት፣ ሕማቕ ሕልምን ሕማቕ ዕድልን የምጽኡ። ሓምሻይ በላሕቲ ኣቑሑ ከም ካራ፣ መቐስ፣
መላጸ መርፍእን ዝኣመሰሉ በላሕቲ ነገራት ብተፈጥሮኦም ናይ ኤነርጂ ዋሕዚ ናይ ምቁፅጻር ሓይሊ ኣለዎም። ከም ኣጠቓቕምኡ ሕማቕ እውን ጽቡቕ እውን ክስራሓሉ ይኽእል እዩ። መናፍስቲ በላሕቲ ነገራት ይስሕቦም እዩ። ከምዚኦም ዝበሉ በላሕቲ ነገራት ኣብ ደገ ምሕዳር ንመንፈሳዊ መጥቃዕቲ የቃልዕ። ስለዚ ኩሉ ግዜ ኣብ ካቢኔት ወይ ዶርሞም ተዓጽዮም ክቕመጡ ኣለዎም። ሻድሻይ ናይ ብሕቲ መጥቀሚ ኣቑሑት ንኣብነት መቁረጺ ጽፍሪ፣ መመሸጢ ጠጉሪ፣ መላጸ ወይ ድማ ኣብ መድረኽ ርስሓት ብወገኑ ነገራት ጽፍሪ ጠጉሪ ደም ዝተንከፎ ነገር ናትኻ ኢነርጂ ዝሓዙ እዮም። እዚኦም ነገራት ኣብ ደገ እንተሓዲሮም ጸላእትኻ ወይ እኩያት መናፍስቲ ነዚኦም እንተረኺቦም ብቐሊሉ ክሓስዩኻ ይኽእሉ እዮም። ከምዚኦም ዝበሉ ነገራት ንመጥቃዕቲ ከየቃልዑኻ ካብ መሬት ብምቕባር ወይ ብምንዳድ ክተወግዶም ይግባእ እናበልኹ ሰላም።